زيحسب فتنة أب تاريخ دك سبات كمت أبراهام استفتنو زخبر فتنة ينبرن እግዚአብሔርና አብርሃም ንዓመታት ተጸብ ይዝረኸቦ ንዓይኑ አቡ መራያ ንልቡ መጽናን ዕዝነበረ ሓደ ወዱ ይስሐቅ ክስወሉ ሓተቶ እዚ ታሪክ እዚ ብዛዕባ ምስዋ ጥራይ ዘይኮንስ ብዛዕባ ፍጹም ትእዛዙን ብዛዕባ እቲ ኣምላኽ ንዓለም ዘዳለው ዓብይ መስዋዕት ዘርኢ ምስትያት እዩ እግዚአብሔር ነቲ ትፈትዮ ሓደ ወዱ ይስሐቅ ሒዝካ ናብ ምድሪ ሞርያ ክድበሎ አብርሃም ኣይተኸራኸረን ስለምንታይ እውን ኣይበለን ንጽባሒቱ ንጎቶን ሲዩ አድጊ ጽዒኑ ክልተ አገልገልቱን ወዱ ይስሐቅን ሒዙ ጉዕዞ ጀመረ ንሰለስተ መዓልቲ ሙሉ አብርሃም ምስቲ ክስወኦ ዘሎ ወዱና ተጓዓዘ ኣብ ውሽጢ እንታይ ይስምዖ ነይሩ ይኸውን ኣብ ሳልሳይ መዓልቲ እቲ ቦታ ብርሑቕ ተራእዮ አብርሃም ንአገልገልቱ ንስኹም ምስ አድጊ ኣብዚ ጽንሑ ኣነን እቲ ወደይን ግን ናብቲ ኸይድና ንእግዚአብሔር ሰጊድና ክንመጺና በሎም ኣስተውዕሉ አብርሃም ክንመጺና እዩ ዝበለ እዚ ድማ ኣምላኽ ንወዱ ካብ ሞት እኳ ከም ዘተንስኦ ዝነበረ ዓብይ እምነት ዘርኢ እዩ አብርሃም ነቲ ናይ መስዋዕት ዕንጨይቲ ንወዱ ይስሐቅ ሸከሞ ንሱ ድማ ካራን ሓውን ሒዙ ብሓባር ደየው ኣብ መንገዲ ይስሐቅ ነቲ ልብ ዝሰበር ሕቶ ሓትቶ ኣቦይ ሓውን ዕንጨይትን እንሆ እቲ መስዋዕት ዝኸውን በጊዕ ግን ኣበይ ኣሎ በሎ አብርሃም ብዓብይ ምስጢርን ተስፋን መለሰሉ ወደይ እግዚአብሔር መስዋዕት ዝኸውን በጊዕ ባዕሉ ከዳልው ይበሎ ናብታ ቦታ ምስ በጽሑ አብርሃም መሰውእ ሰርሐ ወዱ ይስሐቅ ኣሲሩ ኣብቲ ዕንጨይታ ደቆሶ ይስሐቅ ኣብቲ ግዜቲ ሓይሊ ዘለዎ ጎበዝ ነይሩ ግን ንኣቦኡን ንኣምላኩን ኢድ ሂቡ ብትሕትና ተኣዘዘ አብርሃም ወዱ ከሰውእ ካራው ኣልዕል ምሳበለ ካብ ሰማይ አብርሃም አብርሃም ዝብል ድምፀ መልአክ ተሰምዐ ኢድኻ ኣብቲ ብላቴና ይተልዕል ንሓደ ወድኻ ንዓይ ክትብ ካብ ዘይሰሳዕኻ ሕጂ ንኣምላክ ከም እትፈርሕ ፈሊጥ ኣለኹ በሎ አብርሃም ቅንዕ ኢሉ ክጥምት ከሎ ድማ ቀርኒ ኣብ ቆጥቋጥ ዝተሓዘ በጊዕ ረአየ ነቲ በጊዕ ወሲዱ ድማ ኣብ ክንዲ ወዱ ሰውኦ አብርሃም ነታ ቦታ እግዚአብሔር ዳልው ኢሉ ሰመያ እዚ ድማ ድሕሪ ኣሽሓት ዓመታት እግዚአብሔር ኣብቲ እምባ ንሓደ ወዱ ኢየሱስ ክርስቶስ ኣብ ክንዲ ዓለም ክስውእ ምዃኑ ዘርኢ ትንቢት ነበረ እቲ ዓብይ ቃል ኪዳን እግዚአብሔር ንአብርሃም ዳግማይ ፀዊዑ ዓብይ ቃል ኪዳን ሃቦ ቃለይ ስለዚ ሰማዓኻ ብርግጽ ክባርከካ እየ ዘረእኻ ከም ከዋክብቲ ሰማይን ከም ሕፃ ባሕርን ከብዝሖ እየ ብዘረእኻ ድማ ኩሎም ህዝቢ ምድሪ ክባረኹ እዮም በሎ አብርሃም ብሰላም ናብ አገልገልቱ ተመሊሱ ናብ ቤርሳቤ ኸደ ታሪክ አብርሃም ዘምህረና ንኣምላኽ ክንእዘዝ ከለና ንሱ ዘይከኣል ዝመሰል መንገዲ ከም ዝኸፍት እዩ ንስኻ ኸሎሚ ንኣምላኽ ክትበጽሕ ይስሐቅ እትፈትዮ ነገር ኣለካ ድዩ ኣምላኽ ንዝኣመንዎ ኩሉ ግዜ መንገዲ የዳልው እዩ እምበኣር ከስታ ቪድዮ ናይ ሎማዓንቲ እዚኣ ትመስል ነይራ እታ ቪድዮ ተፈቲኹምዋ ላይክ ሼር ሰብስክራይብ ምግባር ናብ ካልኦት ኣብጽሕዋ ሰው ኣብ ቀጻሊ ብኻሊ ቪድዮ እስካብ ንራኸብ ሰላም ኣምላኽ ምስ ኩላትና ይኹን አሜን